ጎረቤት ዘርእስታ ሓዳስ ሲትኮም ማሕበራዊ ህይወት ኣብ ጉርብትና እዩ ዝምስረት ኣብ ጉርብትና ፍቕሪ ሓልዮት ምትሕግጋዝ ኣሎ ቅንኢ ጽልኢ ባእሱውን ኣሎ ዜርካ ግን ትምንባር በሓደ ስለ ዝኾነ ሓዘንን ደስታን እዩ ዝጠምረካ ኣነ ውሽማላትኒ ለካ ዋ ኣነ ዳ ሓሲኻ ውሽማ ከም ዘላትካ ከተቕና ኣይልየ እምበሪ ውሽማ ከም ዘለካ ዳ ይፈለጥኩ ኣይትወድ ሓሞትክን ስነ ሰብ ዝኣክል ሰይሩ ኣይ ኣብ ሰሙኑ እንዲም ዘውፅኦ ግዲ እሱ ዳ ብኢዱ እንዲ ሃሪሞ ማዓስ ብመኪና ኮይኑ ስጋን ሓፂንን ባፈላልዮ ኣብ ምንታይ ዳ ሃሪሞ ዶስ ፈሊ ይብስን እንጭዕዎ የንጭዕክን ኣምንታይ ከም ድሃረሞ ደርእየ ኣነ ድሕሪ 3 ወርሒ ዝኽፈል ከተለቅሕ እንደልየ ካብ መልኣከሞት መንበሪ ፍቓድ ኣምፂካ ዲኻ ረጅኹም ኣብቲ ደገ ወፂኹም ዕሉል ድቃስኩ ፈሊብኩም እሞ ንሕና ስለ ዘይንወፅእሲ ምእንቲ ስኺ ከይትርበሺ ምዝ ዘለኽዮ ሳሎን ሳምቦ እናደገ ክንውፃእኩ ዶ ግን ሓጎፅቁፅ ከይትወብል ንቀስ ኣቢልኩም ኣውፅኡ መን መርዓት መሰለክን ትኳሓላ ድዮም ድብሉ ወይለ ጓልካ ተመርዕዋ ትሓስባ ኣለኻ ዲኻ ሃበና ዝብሉ መጀምኻ መሪፅካን ተርጉምካ እንዲኻ ትሰማዕ እንታ ምውዝንቕንቕ ደርፉኹም ይባራቢሩኒ ድምፅኹም ክደርፍሉ ዘይኮነስ ንመርድእ ከተእው ኢሉ እዩ ተዓዲሉ ማለተይ ስልኹም ኬፍ ኣለኩም ጥዑም ዶ ክትብሉ ይፀናሕኩምን ጥዑምቶ ተፃኹ ኣነ ባሃብላዶ ጥዑምቶ ተፃኹም ዲኽ ዝበልክ እንቲ ገግናይ የስምዐኩም እዩ ጥዑም ዶ ክትብሉ ይፀናሕኩምን እየ ዝበልኩ ጽርሃ ጓለቦይ ዘራፅን ፍቶ ክዶ መረፅን ለተሃይማኖት ኣይ ዓወርኩም ጓል ዘራፅን ንዓኹም ይኹን መረፅን ወዲ ዕቑባፅን ጽርሃ ዳ እንታይ በለት ኣንታ ናይ ናታ ስብ ዘሎ ምኾነ ናይቶም ሽማግለ ግዳለይ ትብል እንታይ ኮይኖም ኣብ ክንዲ ንዕርቅን ሰላምን እንዳሓስቡሲ እተን ገንዘብ ክንደየን ጥራይ ብሎ ምስተንሲ ዓረ 48 እየን ትብፅሓኹ ለኹላ ባዕጥቓት ሰብኣይ ቅብጥር ተሓስካየ ነጥር እኮ እዩ ዝብል ጎረቤት በቶም ህቡባት ተዋሳእቲ ተሰንያ ኣብ ቀረባ ግዜ ክትቀርበልኩም እያ መስኪና እያ በለ ኣይትደንግፃሎ እታ ቀበጥበጥ እኮ ካብዚኣ እያ ትጅ ኣቲ እንታይ ግበር ኢኽን ትብላ ጠልቀፍቀፍ ትብላ ዲኻ ኣይጠልቀፍቀፉ ተላዕላ ዲኽን ማለት እየ እዚ ኩሉ ዓመታት ብሓደ ክንነብር ኮሚታት ዶ ትፈልጣለ ኢኽን أبي مساقمت كنا لي أمو خفلت. هلو من كمل؟ أنا حرقي شمين دحوي كمي ويلكم. مرحبا أبابا. أبابا لحد خي. أنت من أبابا يا جا. كمي أفكن كلبي شنولو. أفي سير كبلني ويلكني. حما فالكن نجرا خن حسكن عليك كده تسمع الكن الله. عارف قتيلة أبزي دمك أتصل فرح كوكالي. سوم سنعيك تقتلني. وا. اسمعي ما سمعيكم كنا قتلني. هالو من كبل. هلو أنا محرسة دحين هاي مشكلة كيركي. سهلة خمي وعيلكا. أنا محرتي. هو سهلة. ناي فتحوا قد لا يصبح كنودينا. ጎረቤት ኩሉ ግዜ ዓርቢ ኣብ ሰማይ ሪኮርድስ